ሳልሰይቲ ሰንበት ናይ ጾም 40 እንታይ ትበሃል? ምኩራብ። ምኩራብ ማለት እንታይ ማለት እዩ? ቤት ጸሎት። አይሁድ ንቤት ጸሎት ናምንታይ እዮም ለዊጦሞ? ቤት መሸጢ። ሳብ ሕጂ ዘለኹም ነዚያ ቪድዮ ላይክ ብምግባር ካልኦት ኣሕዋትና ክሳተፉ ድማ ሼር ንበለሎም። በዚ ዕለት እዚ ጎይታ ናብ ኢየሩሳሌም ዝወረደሉን ናብ ቤት ጸሎት ምስ ከደ ቤት መሸጥን መሽረፍን ኮይኑ ምጸንሖ ኣዝዩ ጓህየ። ነቶም ኣብኡ ዝነበሩ እንስሳታት ፈቲሑ ኣብኡ ገንዘብ ዘሽርፉ ዝነበሩ ድማ ገንዘቦም ደርቢዩ ኣውፅኦም። ቤተይ ቤት ጸሎት እዩ፣ ንስኻትኩም ድማ ቤት መሸጥን መሽረፍን ገበርኩምዎ በሎም። ሐዋርያት ድማ ቅንኣት ቤትካ በልዓኒ ዝብል ጽሑፍ ዘከሩ። ምኩራብ ናይ ምሕዳስን ናይ ምልዋጥን ሰሙን እዩ። ስለዚ ነቲ ረሳሕ ዝኾነ ሰብነትና እንልውጠሉን እንሕድሶን ሰሙን እዩ እሞ እግዚኣብሔር ኣምላኽ ነዚ ክንገብር ይሓግዘና።